What the hell? Are you Granjuanji? Yes. Everything I said. Okay. እዛ ብርለ ትመስል ጓሉ ሰሚራ ንመን ኣመርዒዋ? ንዳንኤል፣ ንወዲ ሓየሎም ኣርኣያ ኣመርዒዋ። ምስ ዲያብሎስ ከተኣሳስርዎ ይፍትኑ መራሕቲ ህወሓት ንጻድቃን። ጻድቃን መዋስብቱ ዝፈልጥ። ነቲ ሓደ መልኣኽ ሃኪኻ ትገብሮ በቃ ደስ ትብለካ ተሎ፣ ነቲ ሓደ ኸ ሰይጣን። ኣብ በረኻ ኣብ ዝነበሩሉ ግዜ ጻድቃን ንደብረጽዮን ኪድ ንሱዳን ኢልዎ። ክትሕሱ በቃ ክትሕሱስ ኣነ ግርም ኢኹም ትብሉ በቃ ንሓደ ሰብስ። ኣንበሳ ሓሸወለ፣ ኣንበሳ ሓሸወለ፣ ኣበይ ኣብ ዓጋመ። ካብኡ ግን ኣብ በዚ ናይ ውልቀ ሓሳብ ናይ ደደቢት ሚድያ ናይ ወዲ ራያ ዶ ናይ ገለ ዶ ናይ ገለ በፂሕካ ኮንክሉዥን እንድሕር ደኣ ትበፅሕ ኣለኻ ኮይንካ። ብደንቢ ገይረ ስለ ጻድቃን ክነግረኩም ኢሎም መዓን። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቐንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ደሕና ዲኹም? ሰላም ድዩ? እንሆ ንሎማዓንቲ እውን ከምቲ ልሙድ ብሓድሽ ቪድዮ ቢልና ኢና ተራኺብና ዘለና ማለት እዩ። ተመስገን። ክሳብ መወዳእታ መደብ ምሳይ ጸኒሕኩም ኣብ መወዳእታ ድማ ሳምኩን ሓወስ ቪድዮ ክንሰርሕ። ታፕታፕ ግበሩ። ኧረ ፎሎ በሉና። ሼር፣ ሳብስክራይብ ንእትገብሩ ከምኡ እውን ናብ ካልኦት ኣባጺሕኹም ሲ ርእይቶታትኩም ጽሒፍኩም ኣብ መወዳእታ ንእትወፁ ሰባት ብምልእኹም ኣዝየ ዝለዓለ ዝለዓለ ምስጋና እዩ ዘለኒ ማለት እዩ። እሰይ። ኣብቲ ናይ ሎማዓንቲ ርእይቶ ብጣዕሚ ሃነፅቲ ዝኾኑ ርእይቶታት ኣለዉ ማለት እዩ። ስለዚ ካብዞም ሃነፅቲ ርእይቶታት እዚኣቶም ማለት እዩ ብዙሓት ከንብቦም ዝተገደድኩሎም ደስ ደስ ዝብሉ ሓሳባት ኣለዉ ማለት እዩ። ስለዚ እዚ ዝብለና ዘሎ፣ ክቡር መንእሰይ ጻድቃን ናይ ኣሜሪካ ጀነራል እዩ። ስለዚ ኣብቲ ኲናት 1998 2000 ኤሪትሪያ ምስ ወያነ ዝነበረ ኲናት ናይ ኣሜሪካ ኲናት ኣንጻር ኤሪትሪያ ንረብሓ ኣሜሪካ እዩ ነይሩ ዝተኻየደ ማለት እዩ። ምኽንያቱ ህዝቢ ትግራይ ካብዚ ኲናት እዚ ህዝቢ ትግራይ ዋላ ሓንቲ ኣይረብሐን፣ ዝረብሕ እውን ኣይነበረን። ስለዚ እቲ ንቑሕ ህዝቢ ትግራይ ብዛዕባ ጻድቃን ከምኡ እውን ብዛዕባ ወያነ ኣጸቢቑ እዩ ዝፈልጦም። ጽጌ ኣዳል ሓፍተይ እያ ማለት እዩ። ዝገለጸትለይ ይቕረታ። ብጣዕሚ ኣንቢበ ኣለኹ። ብጣዕሚ ጽቡቕ ዝኾነ ርእይቶታት ትህቡኒ ኣለኹም፣ ሓባሪ ዝኾነ ማለት እዩ። ሽደን ኣወል ሎሚ በዓል ሓዳር እዩ። እንተስተውዒልካ እንተኾይንካ ኣብዛ ኢንተርቪው ስኑ ኣይተዓረየን፣ ጸጉሩ ኣይተስተኻኸለን። 2018 ኣብ ኢትዮጵያ ከይዱ ስኑ ይዕርዩ፣ 2019 ቱርክ ከይዱ ጸጉሩ ኣትኪሉ። ስለዚ እዚ ናይ ኣወል ኢንተርቪው ቅድሚ 2018 እዩ። ከምዚ ዝበለ ዳታ ከዓ ርእየ ኣይፈልጥን፣ ብጣዕሚ ዝገርም እዩ ማለት እዩ። ላቭ GHE ማለት እዩ። ብጣዕሚ ቴንክ ዩ፣ ብጣዕሚ ቴንክ ዩ። መስሓቅ እውን እግረ መንገዱ ሕጂ ሓዳር ገይሩ እዩ ማለት እዩ። ስለዚ ሓዳር እንድሕር ደኣ ገይሩ ፈረይትን ጸገይትን ይግበሮም፣ ውላዱ የርእዮ ማለት እዩ። በቃ ጽቡቅ ኢና ንምነ። ተጋሩ ጥዑማት እዮም፣ ሰብ ባህሊ እዮም፣ ገይሮም ገይሮም ዘይብሉ ገጠራት ትግራይ ይመስክራ። ሓደ እኮ ሕማቅ ገይሮም ዝብል ሰሚዐ ኣይንፈልጥን። እንትርፎ እቱ ምስ በልና ተቐቢሎም ማይ ምግቢ ይህቡና እዮም። ስለዚ እቲ ሓሳብ ሲ ግበረሉ ወይ ንገረሉ እዩ። ኣነ መብጽዓ ኣለኒ ጓል ትግራይ ክምርዖ ትግራይ ከይደ ሕራይ ትብል ተረኺበ። እወ ክትረክብ ኢኻ ወይለከ ረኺበ። ሰብ ሓደ እንታይ እዩ ዝበሃል ኢልና እንተረኺበ ዝበሃል ነገር እውን ኣይኮነን። ውሰድ ከምዚ ንዝበለ ሰብ ከዓ ማለት እዩ። ብዝኾነ ናይ ሎማዓንቲ ቪድዮታት ብጣዕሚ ብጣዕሚ ፍልይ ፍልይ ዝበለ ሃናፂ ዝኾነ ርእይቶታት ኣለዎም። ኣብቲ ርእይቶ እንድሕር ደኣ ርኢኹሞም እቶም ኮሜንታት ናብ ናይ ሎማዓንቲ ቪድዮ ክንሰግር ኢና። ኣብዚ ናይ ሎማዓንቲ ቪድዮ ብዘርኦም ወዲ ሓምቢር ኣቢልና ክንቅጽል ኢና ማለት እዩ። ብዙሓት ዕላላት ኣለውና እዞም ትርእይዎም ዘለኹም። ኩሎም ቀልዶምስ ትምህርቶምስ ሒዝናዮም መጺና ኣለና። እሞ ንኺድ ናብዛ ቀጺላ ዘላ ቪድዮ። Listen to me now. Okay, I listen to you. I speak in English. Oh my God. Can you speak English? Of course, why not, man? Bro. Oh my God. How many grade you are? Me? Yes. Everything, bro. I'm finished. Everything, I'm finished. Everything. What the hell? Are you Granjuanji? Yes. Everything I said. Okay. You guide me, bro. You ask me something. You ask something, you guide me. What can I say? I am. You guide me, you know. Don't speak English. Isn't it? What is your work? What work at this time? I'm working in a job center. Job center? Yeah, job center. I'm working. ኣታ፣ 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 ክተቦ ኣይውፃእን እዚ ኣይነግሮምኒ። ነብላ። ክትከውን ትኽእል ወይ ተቃዋማይ ክትከውን ትኽእል። ኣውፃእኒ፣ ኣውፃእኒ፣ እዚኣ የብሎም። እንታይ ኮን ትኸውን? ጆብ ሴንተር? ኣይተረደን። I'm working in a job center. ኣብ ማእኸል እንታይ ኣብ ጆብ ሴንተር? ኣብ እስታይ ትሰርሕ? What do you do for living? ኣብኡ እንታይ ትሰርሕ? ኣይተረድአንን፣ ንዓይ እውን ኣይተበርሀንን፣ ግን ተረዲኣቶ ኣላ። እስኪ ሓብሩኒ ኢኹም ብዙሓት ሰባት። እስኪ ቀፅል፣ ንገሩኒ ብዛዕባ እዛ ነገር እዚኣ ማለት እዩ፣ ወዲ ሓምቢረይ። እሺ፣ ሌባ መንእሰይ። ኣብ ባር ተራኺብካስ ኣብ ፖለቲካ ስለ ዘይትረዳዳእስ ኣብቲ ባርካ ክትረዳዳእ የብልካን ማለት ድዩ? ንዝኾነ ሰብ ክትሕስዶን ክትንኩሎን የብልካን። ኣብ ህይወትካ እስኻ ካብ ሰብ ከም ዘይትበልጽን ሰብ ካባኻ ከም ዘይበልጽን ክትኣምን ክትክእል ኣለካ። ዮኒ። ንዝኾነ ሰብ ክትንኩሎ የብልካን በቃ። ብቕንዕና ትቐርብ። ዋላ እቲ ተንኮልሲ፣ እዚ ሰብ እዚስ ክትንኩለኒ ኢልካ ትሓስብ እንተሊኻ፣ እዚ ንባዕሉ ተንኮል እዩ እኮ። ከይተንኮለካ ከሎ ባዕልኻሲ ክትንኩለኒ ኢልካ እስኻ ንኣብነት ኣብ ትጠራጠር እንተሊኻ ወይ ኣብ ገለ ሓሳብ ትሓስብ እንድሕር ተሃሊኻ፣ በቃ እቲ ተንኮል ዝበሃል ነገርሲ ኣብኡ ከይጀመረስ ኣባኻ ይፍጸም ኣሎ። ስለዚ ትኽክል እዩ እቲ ሓሳብ ከም ዝተረድእኒ እንድሕር ደኣ ኮይኑ ከምዚ ናይ ዴቭ ማለት እዩ። ተንኮል ማለት ሽርሒ ማለት ጥራሕ ኣይኮነን። ተንኮል ማለት ሰባት ዘይሓሰብዎ ሓሲብካ ንስኻ ማለት እዩ ከምዚ እውን ይሓስቡ እዮም ኢልካ ብነገቲቭ ክትርዳእ ወይ ከዓ ፔሲሚስቲክ ዝኾነ ኣተሓሳስባ እንተለካ እውን ዓርሱ ዝኸኣለ ተንኮል እዩ ዝብል ኣበሃሉ። ፈትየልካ ኣለኹ ኣታ ወዲ። ኤይ! ንፉዕ፣ ንፉዕ፣ ንፉዕ ኢለካ ኣለኹ ማለት እዩ። እስኪ ንቐጽል ናብቲ ቀጺሉ ዘሎ ናይቲ ዘረባ ክፋል። እስኪ መንእሰይ። እሞ ክንመርጸኩም ዶ? ናመን ድያ መሬት? ናይ ህዝቢ። ናይ ህዝቢ። እሞ እንታይ ደኣ? እሞ ንዓኹም ክንመርጸኩም እሞ ክትቡና ምንታይ? 100 ቦታታት ሒዞም እኒኦ ኣዲስ ኣበባ መቐለ ትፈልጦም ዲኻ ንስኻ? ኣነ ሓንቲ እመት ለይሓዝኩን እኒኦ መሬት። ሕዘ ቀናኹም ንመርጸኩም እሞ ክትቡና ኢኹም መሬት። ስቐል፣ ስቐል፣ ግደፈና፣ ግደፈና። ግደፈና። ፍርግ ይኹን። ጽናሕ፣ ጽናሕ። እወ። ኣነ ኸዚ ስቕ ኢለ ክጻወት ኢለ እየ ኣለኹ እምበር፣ ተንኮል እዮም ክርየኒ እምበር፣ እወ። ኣነ ምሳኻትኩም እውን ክዛረብ ኣይሓሰብኩን። እወ። ተንኮል ስለ ዝኽርየና እምበር። እወ። ስማሲ፣ ኣብዚኣ ትቐርሓኒ ኣለኻ እኮ ኢኻ። ህዝበይ ትብሎ ህዝቢ ሰላም ክረክብ ኣለዎ፣ ሰላም እየ ዝደሊ ክትብል ከለኻ። ስለዚ፣ ሻዕብያ፣ ኣብዚ እዋን እዚ ንደብረፅዮን ናብ ቅድሚት ብምምፃእ ናብ ስልጣን ኣደይብካ ንህወሓት፣ ሙሉእ ሙሉእ ባርያ ናይ ኤርትራ ጌርካ ንኣዲስ ኣበባ ጉዕዞ ምግባር እዩ። እዚ ናይ ኤርትራ ድሌትን ሓሳባትን እዩ። ኢሳያስ ነዚ ከመይ ገይሩ ከም ዘተግብሮ ይፈልጦ እዩ። እታ ሓንቲ ከቢዳቶ ዘላ ናይ በዓል ጌታቸውን ፃድቃን ዝበሃል ሰብ እዩ። ፃድቃን ዝበሃል ሰብ ከም ሽሙ ነዛ ኣብዛ ቀርኒ ኣፍሪቃ ዘላ ፖለቲካ ንብሙሉኣ፣ ብቕድሚት ኮይኑ ዝመርሓ ዘሎ ከም ቀንዲ ማእከል ስሕበት ኮይኑ ዘሎ ናይ ፖለቲካ ፃድቃን እዩ። ጸላእቲ ይፍተውዎ ይጽልእዎ፣ ኩሎም ደገፍቲ ህወሓት ብጻድቃን ኢልካ ክትዛረብ ከለኻ ምስ ሰይጣን ጥራሕ ዘይኮነስ፣ ምስቲ ዲያብሎስ እዮም ዝብልዎ። እቶም ናይ ክርስትና ኣቦታት እቲ ሓያል ሰይጣን ዲያብሎስ እዩ ዝበሃል። ሰይጣን ኩሎም ዓይነት መናፍስቲ እዮም። እቲ ሓያል ሰይጣን ግን ዲያብሎስ እዩ ዝበሃል። ስለዚ፣ ካብ ሰይጣን ሓሊፎም ምስ ዲያብሎስ ከተኣሳስርዎ ይፍትኑ መራሕቲ ህወሓት ወይ ከዓ ናይ ህወሓት ደገፍቲ ንጻድቃን። መራሕቲ ሻዕብያ ድማ ካብኦም ብዝገደዱ መራሕቲ ሻዕብያ ጻድቃን ክጽዋዕ ከሎ ቀጥቀጥ እዮም ዝብሉ። ጻድቃን ክጽዋዕ ከሎ ቀጥቀጥ እዮም ዝብሉ። ጻድቃን መዋስብቱ ዝፈልጥ፣ ጻድቃን ክብሩ ዝፈልጥ ክነግረካ። ኣነ ጻድቃን ደስ ዝብለኒ ብምግዳሉ እውን ኣይኮነይ፣ ብስሩ ደስ ጽንሓ በል እስኪ፣ እንታይ እያ እዛ ምስጢር እዚኣ ዘላ ማለት እየ? ሓደ ሰብ ሒዝኩም በቃ፣ ኮይኑኩም ድዩ ዓድና? በቃ ብሓደ ሰብ እንድሕር ደኣ ሹም ገለ ወፂናስ ማለት እዩ። በቃ ሓደ ዓብዪ ሚድያ ተኺልካስ ሓደ ሰብ ብዛዕባ ንሱስ ሙሉእ መዓልቱ በቃ በለለይ ተዛረበለይ በቃ ክንውዕል ማለት ድዩ? ዕሰልየ እኮ ጌርናዮ መወዳእትኡ ማለት እየ። በቃ ብዛዕባ ሓደ ሰብስ እንዳተዛረብና ክንውዕል በቃ ግዴታና ኮይኑ፣ ሓደ ሰብ ሓደ እዩ። ኣቱም ሰብ ናበይ ኢና ክንከደልኩም ማለት እዩ። ሓደ ሓደ እዩ በቃ። ትኽክል እዩ። ጎበዝ ክኸውን ይኽእል። ናይ ባዕሉ ኣረዳድኣ፣ ንምንታይ ደኣ ተማሂሩ፣ ንምንታይ ደኣ ተቓሊስሉ፣ ጎበዝ ክኸውን ይኽእል እዩ። So what? ጉብዝንኡ ኣነ ዝሪኦ ኣብቲ ዘሎ ጸገማት፣ ሕልኽላኽ፣ ጸገማት መፍትሒ ረኺቡ ነቲ መፍትሒ ንሱ በዲሁ እንድሕር ደኣ ወፂኡ ሽዑ ጎበዝ ክበሃል እዩ። ኣነ ጥራሕ ኣይኮንኩን ዝብሎ፣ ዓለም እውን ከምኡ ይብሎ ማለት እዩ። ስለዚ ነዚ ሰብኣይ እዚ ዝሓሰደሉ ሰብ የለን። ከምዚ ክብልዎ እዮም፣ ከምዚ ክገብርዎ ይኾኑ እዮም። መራሕቲ እገለ ከምዚ እዮም ዝብልዎ፣ መራሕቲ እገለ ግን ከምዚ እንዳበሉ እዮም ዝገልጽዎ፣ ገለ እንዳበልና ማለት እዩ። ዘየለ ሓሳባታት ክንጠዊ ክንፈጥር ኣይንውዓል ማለት እየ። ማለት ዝኾነ ሰብ እሲ እንድሕር ደኣ ጽቡቕ ሓሳብ ኣለዎ፣ ጽቡቕ ሓሳብ ኣለዎ ኢልካ ሬዝ ጌርካ በቃ ተወዲኣ። ካብ ደቃይቕ ክሓልፍ የብሉን። ሕማቕ እንተኾይኑ እውን ከምኡ ማለት እዩ። ሓደ ጽቡቕ ተኾይኑስ እኳ ንመርኣያ ይኸውን ደሓን። ሕማቅ ተኮይኑ ከ እንታይ ክስወጠካ ማለት ድዩ ከምኡ ትገብር? እስኪ እዚኦም ከዓ ማለት እዩ ኩላ ከዓ ማለት እዩ ኣብ ልዕሊ ፃድቃን ድማ ለምቅነ ቀኒየት። እስኪ ቀፅል ንስኻ በል መንእሰይ። ድብለና ኣነ ፃድቃን ክብሪ ትግራይ ከምዚኣ ገይሩ ሓልይዋ ዝኸድ፣ ከምዚኣ ገይሩ በቃ ከም እስራኤላውያን ክብሪ ትግራይ ከምዚኣ ገይሩ ሓልይዋ ይኸድ። እዛ ብርለ ትመስል ጓሉ ሰሚራ ንመን ኣመርዒዋ? ንዳንኤል፣ ንወዲ ሓየሎም ኣርኣያ ኣመርዒዋ። ንወዲ ሓየሎም ኣርኣያ፣ ንዚ ወዲ ጅግና ማለት እዩ። ዋ፣ መን ኢኺ? ዳበይ ትኸዲ ኣለኺ? ዋ፣ ጓል ጅግና እኮ ኢኺ እስኺ፣ ጓል ፃድቃን እኮ ኢኺ። እዋያይ፣ እወ፣ እወ፣ ገንበር ብርኩ ከይዳ ስዕም። ወዲ ሓየሎም ለክ፣ ወዲ ጅግና፣ ወዲ ጅግና ምርዑይ። እሺ። ኣብዚ ፋብሪካ ስራሒ ኣብ ጎንደር፣ ኖ፣ ኖ፣ ንዑዳ ማብራያ ኣብ ትግራይ የና ንሰርሕ። ኣብ ትግራይ መፂኡ ፋብሪካ ስርሕ። ትማሊ ኸለለ ዓጋመ ናለ ውዒሉ በቃ፣ ዝዝ ናለ ስቕ ኢሉ በቃ። ኣንበሳ ሓሸወለ፣ ኣንበሳ ሓሸወለ፣ ኣበይ ዓጋመ፣ ኣንበሳ ሓሸወለ፣ ኣንበሳ ሓሸወለ፣ ኣበይ ዓጋመ፣ ኣንበሳ ሓሸወለ፣ ኣንበሳ ሓሸወለ፣ ኣበይ ኣብ ዓጋመ ናለ ውዒሉ ማለት እዩ። እዚ ጅግና ማለት እዩ። እዚ ጅግና ህዝቡ ዘይጠልም ሃፍታም። ሓደ ሰብ በቃ ርኢናኩም እኮ በቃ ማለት እዩ። ኣብ ዓድና ዘላ ፖለቲክስ መሓረና እያ ተብል ርኢናያ በቃ። ነቲ ሓደ መልኣክ ኢኻ ትገብሮ በቃ ደስ ትብለካ ተሎ፣ ነቲ ሓደ ኸ ሰይጣን ጸሊም ክድን ኢኻ ትውዕሎ ማለት እዩ። ሕጂ ዝኾነ ክትዕልሉ እንድሕር ደኣ ፈቲንኩም ዝኾነ ሰብ ምጽ ኢሉ ማለት እዩ። ቧ! እዞም በዓል ክስቶ ሓደ ኣልዒሉ ካብኣቶም ደብረጽዮን፣ እው፣ እንታይ ኣለዎ እንታ ንሱ ብስሩ? ከም ጻድቃን ዝበለ ርኢኻ ትፈልጥ ብስሩ? እንታይ ገይሩ? እንታይ ባ ገይሩ ተልክያስ? ቧ፣ ታሪ ደይ ሰማዕኻ እንዲ ኣብ ቀዳማይ። ደደቢት ሚድያ ዝብሎ ደይ ሰማዕኻ። ሃይለ ደደቢት ሪፈረንስ ማለት እዩ። እሺ፣ ካብ ዳሕራይ ከዓ መሊሱ እንደገና ንጽባሒቶ ማለት እዩ። ዝኾነ ሰብ እምን ነቢሉ ብዛዕባ ሓደ ሰብ ይልእኾ ማለት እዩ። እረረረረ፣ ጌጋ ተጋግየ ነይረ፣ በቃ ኣነ ፍጹም ጌጋ። ቧ፣ ቧ፣ በዓል ክስቶ ብስሩ ኣይከኣሉን። ናይ ባዕሎም ዝኾነ ርእሲ እዩ ዘለዎ። ከምኡ እንዳበልካ ክትነብር ዘለኣለምካ በቃ ስቕ ኢልካ ንስኻ ከም ሕቋን ናብዚ ናብዚ እንዳተሓቆንኩም ክትነብሩ ብሓሳብ። ሸላዋዲ ኣታ ተኻንካ ኢኻ ንስኻ ብስሩ እንታይ፣ ንሕናሲ ንሕና ኢና በቃ። ኣነ ትርእየኒ ኣለኻ ዶ ናተይ ሓሳብ ኣለኒ ኣነ ማለት እዩ። ዝኾነ ሓሳብ ተምፂእኻለይ ይሪኦ። ፅቡቕ ድዩ ሕማቕ ድዩ ይመምዮ። ካልኦት ሰባት ዝበልዎ ዳታ ይእክብን ኣይሰምዕን ማለት ኣይኮነን። ማለት ናተይ እንተኮይነ ጥራሕ ስታግናንት እየ ዝኾን ማለት ዘይልወጥ በቕሊ ማለት እዩ። ግን ኣይኮንኩን፣ ከምኡ ኣይኮንኩን ዝብለካ ዘለኹ። ናተይ ሓሳብ እውን ከም ኢንፑት የእትወሉ ነቲ ዝመፀኒ ሓሳብ ሲ ዝኾነ ርእይቶ እንዲ መፂኒ ዘሎ ርእይቶ ሃብ ተባሂለ ምሽ እቲ ናተይ እውን ከም ሓሳብ ሲ የእትወሉ እምበር በቃ ንስኻ ጥራሕ በቃ እከለ ከምዚኣ እዩ፣ እከለ ከዓ ከምዚኣ ዝገበረ እዩ፣ እከለ ነዚኣ ዝገበረ እዩ እንዳበልካ ማለት እዩ። ዘይተባህለ፣ ዘይተነግረ፣ ዘይተዘርበ ሰባት ዘንበልበልዎ ቤላ ቤሎ ዝበሃል ወረ መርትዖ የብሉ፣ ሓቂ የብሉ። ከዓ መወዳእትኡ ከይዱ ከይዱ ካብ 100 ማለት ዋላ ሓንቲ ጥቕሚ ዘይብሉ ትዘርብ ትውዕል እሞ መወዳእታ እዚኣ ፖለቲካ ኮይና ተዛሪባ። ሃይለ ደደቢት በቃ ከም ዓብዪ ፍሬም ተገይሩ ይውሰድ። መን እዩ? እንታይ እዩ ዝበሃል? ዓበይቲ ኦዋምያ ዘይብሉ ዓድስ እንታይ እዩ ዝበሃል? ኣብ ዘይብሉ ቦታስ ማጭጮ ኦም ኮነ ኢሎም ማለት እዩ። ሃይለ ደደቢት ትንትን ተዘይብሉ ትንታኒ ኮይኑ ተሪፉ ማለት እዩ። ስታሊን ዝብሎ ደግዳ ኣይትሰምዕን። ቁም ነገር ተለካ ኮይኑ ማለት ስፍሕ ክትብል ተደሊኻ ቁም ነገር ንእሽለይ ንእሽለይ ማለት ኢንኮርፖሬት ዝገብር ሓሳብ ተደሊኻ፣ ተዘይደሊኻ ከዓ ካልኦት ዝበልዎ እውን ክትሰምዕ ትኽእል ኢኻ። ወፃእ ማለት እዩ። ተንብብ ትኽእል ኢኻ ካብ መፅሓፍቲ። ተዘይኮይኑ እከለ ሓደ ሰብኣይ ኣልዒልካ ሲካ ንዕኡ ማለት እዩ ተመስግኖ። እዚ ከዓ በቃ ትርእይዎ ኣለኹም ፀረቲኦም እዩ። ብዛዕባ ንሳቶም ወግዒ ዋላ ጥዑይ ተዝገብሩ እውን ወግዒ ወግዒ ይፈልጥን ማለት እዩ። ግሩፕ ብግሩፕ ገይሮም ትግራይስ ከምዚ ገይሮም ሓሙሽተ ገይሮም። እንታይ ዓይነት ተልእኾ ከም ዘለኩም እኳ እንተዘይፈለጥና ግን ንዓኻትኩም እውን የገምግም እዩ። እዚ ነገር እዚ ብጣዕሚ እዩ ዘገምተኩም። ክትግመቱ ካብ ዝገብር ሓደ ነገር እዩ ማለት እዩ። ቀጸልና ናብዚ ደደቢት ሚድያ ከዓ ስምዓዮ። ጻድቃን ማለት ዘይትፈልጥዎ ዲኹም ኮንኩም? ኣብ ስማዕ። ትግራይ ረአ ኣብዚ ከዓ ኣምጻለይ። ረአ፣ ረአ ዜጋ። ዘይትፈልጥዎ ዲኹም ኮንኩም? ኣብ ትግራይ ሲ፣ ካብ ውዕል ፕሪቶርያ ጀሚሩ ግዝያዊ ምምሕዳር ዝበሃል ኣብ ውዕል ፕሪቶርያ ኣይነበረን። ጻድቃን እትይዎ። ሓቂ ኢና ክንዛረብ ዘለና። ቅድሚኡ ንርኣዮ። ብደንቢ ገይረ ስለ ጻድቃን ክነግረኩም እየ ሎማዓንቲ። ቅድሚ ውዕል ፕሪቶርያ ኣብ በረኻ ኣብ ዝነበሩሉ ግዜ ጻድቃን ንደብረፅዮን ኪድ ንሱዳን ኢልዎ። ኪድ ንሱዳን፣ ኣብኡ ኾንካ ምርሓና። እዚ ሃይለ ደደቢት ማለት እዩ። ንስኻትኩም እንታይ ኢኹም ተዓዚብኩም? ካብ ክልቲኦም ሰባት ሲ እንታይ ኢኹም ተዓዚብኩም? ኣነ ዝተዓዘብኩ ኣለኒ። ምስኦም ዝነበረ ይመስልን ክሕሱ እንተሎ ማለት እዩ። ኪድ ኢልዎ። መን ነጊርካ ከማ ኢሉ? ንሕና ሕጅስ ኩሉ ኣብቲ ሰዓት እዋንስ ረእይዎ እሞ ማንም እኮ እዩ በቃ ዘይግመት፣ ኣይዝረብ፣ ኣይስማዕ፣ ኣበይ ኣሎ ሰብ ኣይፍለጥ። ዋላ ዝኾነ ትኹን ነገርስ መን እዩ ትዊተር ፅሒፉ፣ መን እዩ እንታይ እዩ ዝበሃል ገሊፁስ ትሰምዑ ነይርኩም? ይሄ በቃ ማለት ምስጋና ሃይለ ሓፂሉ ኢንተርኔት ሽዑ ኣይነበረን። በቃ ካብ ምንም መስምዒ ኣይነበሮን። ሽዑ ዝዛረባ ነበራ ኣሰና ቲቪ፣ TMH እዚአን ይስምዓ ነይረን። ካብ ሓራ መሬት ከዓ DW ሓደ ሓደ ግዜ ሓለ ሓሊፉ ካሊእ ከዓ ግእዝ ድያ ገለ ትበሃል ዝኾነት ቲቪ ሚድያ መፅያ ነይራ ማለት እዩ። ንባዕሉ እዚ እኮ የለን። እዚ የለን እኮ ንባዕሉ ኣብቲ ሽዑ እዋን ዋላ እንተሃለዋ ኣይፍለጥን፣ ማንም ኣይፈልጦን። ድሓር እዩ ከምኡ ምስኡ እንታይ ይበሃል እንዳተጓዛጎዘ መፅዩ ማለት እዩ። ክትሕሱ በቃ ክትሕሱስ ኣነ ግርም ኢኹም ትብሉ። በቃ ንሓደ ሰብስ እንተፀሊእኹሞ ነቲ ዝፀላእኹሞ ጉድጓድ ክትእትዉ ነቲ ዝፈተኹሞ ንክተውፅኡ ክትብሉ ዝኾነ ሲኩም ሓደ ሰብ ሒዝኩም ማለት እኮ እዩ። ተለኣኣኽቲ፣ በላዕቲ ከብዲ፣ እንታይ እዩ ዝበሃል በቃ ንስኻትኩም ዝኾነ ከመይ ሕማቕ ነገር በቃ እንታይ እሞ እዩ ትፀርፉ ኢለ ዋላ ሓንቲ ረብሓ የብሉን እምበር ኣነ ማለት እዩ ክንደይ ምበልኩኹም ነይረ። ንምንታይ ንኸብድኹም ትግዝኡ? ንምንታይ ንሓደ ሰብ ትዕሰቡ? ንምንታይ ከምዚ ዓይነት ነገር የድልየኩም? ኣየድልየኩምን እኮ በቃ እቲ ሰብ ኣነ ሰልችዎ ኢሎም በቃ ይኣምነኩም። ማንም ዝኣምነካ የለን ማለት እዩ። ማንም ኣይኣምነካ ኣሎ መሲ እዚ ወዲ ራያ ናይ ውልቂ ሓሳቡ እዩ። ሓንቲ መኪና ኮፍ ኢሉ ዘውግዕቲ ከዓ ኣብ ሓንቲ ሚድያ ከምዚ እንታይ እዩ ዝበሃል ስክሪን ገይሩ ስለ ዝዛረብስ ዋላ ሓንቲ ነገር ምንም ዝተፈለየ ነገር የብሉን። ውልቃዊ ሓሳብ ምዃኖም ተረድዎ። ውልቀ መግለፂኦም እዩ። ውልቀ እዩ፣ ናይ ውልቀ ማለት ናይ ውልቆም። በቃ ንሶም ይዛረቡ፣ ንስኻትኩም ከዓ ትሰምዑ፣ ንሕና ከዓ ንሰምዕ። ከምኡ ካብኡ ግን ኣብ በዚ ናይ ውልቀ ሓሳብ ናይ ደደቢት ሚድያ ናይ ወዲ ራያ ዶ ናይ ገለ ዶ ናይ ገለ በፂሕካ ኮንክሉዥን እንድሕር ደኣ ትበፅሕ ኣለኻ ኮይንካ እመነኒ ገለል ኢኻ ትኣቱ ማለት እዩ። መወዳእታ ኮንታ ትገብረለይ ኮንታ ኢኻ ትኣቱ። ቦዚ ከይትኸድ ዋላ ቦዚ እውን ከይትኸዱ ማለት እዩ። በቲ ሕልናኹም ቦዚ ኺድ በቃ ስማዕ ሓሳብ ኣለካ እዩ። ንስኻ ርእስኻ ናብ መን ኮይንካ ጥራሕ ንስኻ ዝፅዕነካ ከም ሚሞሪ ዲኻ ንስኻ ዳውንሎድ ትገብር ወይ ከዓ ኣፕሎድ ገይሩ ንዓኻ እንታይ ይባል ሎድ ገይሩ ዝመልአካ ሓሳብካስ በቃ ፅርኢ ስኢካ ንስኻስ ናይ ባዕልኻ ሓሳብ ክህልወካ ኣይክእል። ዋይ መሕዘኒ ሓዘናት ኣምላኽ እዩ። እዚኦም ረእይዎም እስኪ ንስኻኸ ብድሕረይ ደንደረይ ትብቆል እዚ ንስምዓዮ። ኢንፋክት ኣለም ኦነስት ይመስል እቲ ዘረባ ተባሃሉ። እቲ ሓድሽ ፅግዕተኛ ገዛ ደርቢ ኢሉ እሞ ፅቡቅ ፅቡቅ ባህላ እዩ። እዚ ሓድሽ ፅግዕተኛ ደርቢ፣ ሓድሽ ፅግዕተኛ ገዛ ደርቢ ዝበሃል ዘሎ እቲ ሓደ ጉጅለ እዩ። እቲ ካሊእ ጉጅለ ነባር ፅግዕተኛ ገዛ ደርቢ እዩ ማለት እዩ። ምክንያቱ ገምጊምካ ኢኻ እኮ ውሽጣዊ ምብስባስ እዩ ፀገመ ኢልካ፣ ፅግዕተኛ ምብስባስ እዩ ኢልካ ከም ውድብ ምስ ገምገምካ፣ ድሓር ነቲ ሓደ ጉጅለ ሓዱሽ እዩ እንተኢልካዮ፣ ነባር ፅግዕተኛ ገዛ ደርቢ እየ እዩ እቲ ኮንቴንት ኣነ ዝወሰድክዎ። ሶ ብነባር ፅግዕተኛ ደርቢ ክትግዝኡ ኣለኩም እዩ እቲ ሕቶ። ምክንያቱ ገምጋሞም እዩ፣ ናተይ ኣይኮነን። ገዛ ደርቢ ተደርበ ኢሉ መወዳእታ ተደራበዩ ደኣ ወደይ ናበይ እሞ ንሕና ከምኡ ዝበሃል ነገር የለን። እይ መንእሰይ ኣለኻ ሓቀይ ምሽ? ኩላኻ ትሰምዕ እንድሕር ደኣ ኣሊኻ ኮይንካ ማለት እዩ። ፖዚሽን ኣብ ኣእምሮኻ እዩ ዝርከብ። በቃ ንስኻ ማለት እዩ ኣብ ታሪኽካ ካብ መንነትካ ዝቕዳሕ ካብቲ ዝበለ ካብቲ መን እዩ ዘጓዕብዖ መን እዩ ዝበሎ መን ኩሒሉ ስኢለ ኣቕረባ ገለ ኣይኮነትን። ክልቲኦም ዝዛረቡ ዘለዉ ብዛዕባ ሓንቲ ነገር እዮም ዝዛረቡ። ንሳ እውን ከዓ ማለት እዩ ብዛዕባ ሹመት እያ። ብዛዕቶም ካልኦት ንዕኦም ደጊፎም ዝዛረቡ ዘለዉ ከዓ ብዛዕባ ከብዲ እዮም ዝዛረቡ ዘለዉ። Which means ከብድስ ከመይ ጌርና ክንጥውር ኣለና ኣብ ዝብል እዮም። በቃ በዚ ተኣማመን። ርግፀኛ እየ ኣነ ካብዚኦም ሓደ ፅባሕ ግልብጥ ኢሉ ከዓ ዝኾነ ዝዛረብ ተሰሚዕኹሞ ዋይ እንታይ ደኣ ኢና ኮይና ነበርና ኢልኩም ንስኻትኩም ከይትጣዓሱ ምእንታን ኣብ ዘዘለኻዮ ጠጠው ኢልካ ምፅናሕ ዝመስልዎ ነገር የለን ዝብል ኣተሓሳስባ ኣለኒ። ብዝኾነ ግን ብጣዕሚ እዩ ዝሕዝን። ኣብ ከምዚ ማለት ምስጢርያ ክልተ ዓያሹስ እንትበኣሱ ይወፅእ ዝበሃል ማለት እዩ። ከምዚ ሲቹዌሽን ወይ ከዓ ህሞት ወሳኒ እዩ። መን እንታይ ዓይነት ሰብ ምዃኑ ትፈልጠሉ ማለት እዩ። ቅልል ብዝበለ መልክዑ እምበር፣ እቲ ህዝብና ከም ህዝብነቱ ኣሎ። እቲ ሓድነትና ከም ሓድነቱ ኣሎ፣ ፀወታና ከም ፀወቱ ኣሎ፣ እቲ ቀልድና ከም ቀልዱ ኣሎ፣ እቲ ቁም ነገርና ከም ቁም ነገሩ ኣሎ፣ እቲ ሓይልና ከም ሓይሉ ኣሎ። እንድሕር ደኣ ህዝብና እንተደልዩ እንተፈትዩ ቆሎ እንዳበልዐ ድሌቱ ዝገብር ህዝቢ ኮይኑ፣ ግን ከዓ ብኡ መጠን ኣይተኻሕሰ፣ ልምዓት የብሉ፣ መሰረተ ልምዓት የብሉ። ሓንቲ ዶ ማይ ብግርባ ቀዲሓ ማለት እዩ ገሊላ ኣውፂኣ ገለ ኣብዚ ሎሚ 21 ክፍለ ዘመን ማይ ካብ ከርሰ ምድሪ ኩዒታ ኣውፂኣ ተሸኪማ ገለመለ ኪሎ ሜትራት ንትጥሕን ጥሒና ንተብልዖም ከምዚ ገይራ ንዘቃለሰቶም ተመሊሶም ከምዚ ዓይነት ይፈድይዋ እዮም ዝብል ኣተሓሳስባ ስለ ዘይነበረ እቲ ሰብ ኣንኤክስፔክትድ እዩ ዝብል ኣተሓሳስባ እንተሰሚዕኹም ንቡር እዩ ማለት እየ። ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ምሳይ ጸኒሕኩም ሓሳብኩም ገሊጽኩም ማለት እዩ። ኣብ መወዳእታ ድማ ሳብስክራይብ ጌርኩም ርእይቶ ጽሒፍኩም ንትወፁ ብምልእኹም ዝለዓለ ክብርን ምስጋናን ኣለኒ። ናይ ሎማዓንቲ ቪድዮ በዛዚመዮ ጸጽቡቕ ከስምዐና ይምነ። ልዋም ቀኒዮታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።